كبرات تغطاتلتي مدبر ساتلايت تلفزيون إريسات قفعي سلست عدتات دك دقنا زبل حدا مدب حزنا لكم قريبنا لنا نمكت تالو بخبري نعدم حزبي قليون سمين قطو أقدم بيلو كاب تعدي كالقس نقيلو زنح دما نشانخ مبراقنا بالزبلا هدما انتخونات ألائي لك عن حدا وتهدراوي مع عسكري لمسس كمزلو تقناديمو نتوم استراتيجيكاوين بوتاتات تقوطاتيرو نتن بشانخ مبراق عدتات قولان ترى أمنن زلوا بوتاتات سلزحازة نتو قول حرشان عدتا غيتان أبقوتو تسرشان بقو أتوغلو بمئتاو حانتي قبن زي بلوم سلاماوين سبات بتملكة اللي كاب معدو كودقوم ترائي أغلبات قوش النابلو أحاول جرأهم العلم أقارهم بزمرهم نفسه وتهدرات سلائي نتسيوف تكبر قنيلهم بمدب تماقيلهم تكبروا أحسارن هدامون زكاتلو بسانجا بتاعيتن سبات زقاتلون مسعنيا كبتن تلبقعين زقزفون تخفافيلهم بألماما نايمزناتهم وفري تتححزوا كمتي لعليلو زتقلت تقمات وقولات سلائي بمبراق متيوح وسل زبلهم نبوزحات نبرتي كابقزاوتهم كيوتو أركيبهم بزم مخنياتك هبتعدتي أطرأي عسرت سلاموين سبات تقتلهم سولوس استرشنو أتو أبراهام بيين مريم ويزورو مانا وانقول سيتبوي باشاي قبر مريم كنفة أتو قبر خيلان سؤلو عين سور شماقل سبأي أتو قبر خرستوس سؤلو شماقل أبو حوو نوبي قبر خيلان سؤلو كابن دابونا زمت حنت فلاسيت أتو اللي أبتسمى مستمكلت أحوات فلاسيت 4 أبدق السلام مسترشنيو هنس كدانا ودي قوقات بتناي سنبت كونتات خرد إلو ناب قولا مسمس تلكمه مليون باي ود ترأمني أب قولا مويتو تخلى ساريام قاشان دا تخلى ولدو نيروم مقصلت زقات أمام في تورارخ حصوردا أتو قبر قشو والدكيروس ويزورو زفان زقية سيت أتو قبرهيت أتو نقوس صغار ويزورو تخاء قرمسكال جمر بسنبتن سلوسن أب قولا استقاتلو قبار عسان حدا نزقصلو حموش تسبات يوم 8 منبر هدامو مسمولو نبروتو بحوي تهميخو 250 تلبقع كبتل مسعنن بتايت تقزيفن تقمات اسمرا مبرهاتو لقاش أب قولا قفع خفتس من كله كابتي أب كتما أقاتيمو زنبري ناي رعدن شبران كونتات تقاليو كما بزحات من اسيات هاديمو أب تعدي نيرو أبتي أب اسمراز نبرت أقام أب قولا ونسلزقت سلا مكينو حيزو كابتي عدين ملقاس سلوس نقهو نتبلا قصو خوات وتهدرات رأيو مو أركبو من مقتالون مكينون مقتالون بأقواراج قدمو فتينو منيروم قن كركبو يكالون انتخونا زي تحاسبين اقر من قدم أبراهام بيين نزدبهل كال سلاموي سب رخيبهم أبتبرخا قتلومو ويزرو منا قوانقول سيتي أتو خاصاي قبرو ونكم دخان تسكيما نابت أبلان داخدت أبقماقم اندا أسفها أركبهم قتلوما أبتقزيتي كشا مشمع أبتقتلات زوتوراي نبرن لغوتان مركابون قليل بزي منبارو حرستوت جيرو باس فيهم مسؤور أخلي يتقامون يروم ويزرو منا خاء مغني سدرابيتا زخون سنك حروج أبن اشتوي دخان تيرا كابقولا نتقبلا ختمت كتبل تسألائي أمن قدي أركبو قتلوها الديمانا بتمو تهدرات كتقتلن كلا أبوي براخي أبكبابيهم تحابيهم يعزبون النتات عن تأدقونتهم والتهدرات لمتحز أخلي تعنتا قديدهم من مريت بمخعو مسحامل حواوسوه كتسيلهم نتأدقي كبدا كالرخطو لا خلو أبي براخي أبقوت قد تحابيو بأخي حلفو النابل تتقيتو بتصلوت أحلفهم ويزورو لتسلاسة قبل سلاسة سيتأتو تخلاي مغوغو أقولان جران لسن كتت كلايو أبتعدي نايقف عمد كعتي تجميرو نبرهان ودا برهان تخلاي بدقعت ونمو كيد هدم مسبلتو كومو جيرو خيدو بدحريقو وتهدرات مسيوما نتجزا حورو كعملو قشي دبرتين كاب جزء هديمو أب قصري عند أتو تخلاي تحابيو سلزتنحة ويزورو لتسلاسة أو وشتتي بارع جمرة جزا خمزلا الرقاقي تنيرو وتم وتهدرات كاب تقصري مستقليو خاء قدتان ويزورو لتسلاسة خدحن فتناتات جيرو اتبارع بشنخ قبلا مغرب سلزغلقو سملة تسلاسة ناتوعة بدحر جزا من دك كفرس جميرو جن بقون تكعفين وخ قربو يكالن كابو حليفو عطت النابلك ودق سلز تقارب أم مدحان ويزرو لتسلاسة أي تعوتن
ካብ ጉላ ህደም ምስኮነ ስንኩላንን ደቂ 9 ዓመት ሽማግለታትን ክንቀሳቀሱ ስለዘይከኣሉ ኣብቲ ቤተ ክርስቲያን ክዕቆቡ ተባሂሉ ውሉዳቶም ተደጊፎም ኣብ ደገ ሰላም ኣእትዮም ገዲፎሞም ሃዲሞም ኣቦይ ገብረ ክርስቶስን ዓይነ ስውር ኣቦይ ገብረ ኪዳንን ክልተ ኣሕዋት ኣቦይ ወልደ ኣብን ሓንቲ ፈላሲትን እውን ኣብኡ ምስኦም ብጸላኢ ተረሽኖም ኣብ ተራ እምኒ 3 ሰባት ተቐቲሎም እተን ክልተ ኣሓት ንግስቲ ሃንስን ኣብርህት ሃንስን ኣብ ውሽጢ ህድሞ ገዝአን ከለዋ ወተሃደራት ደርግ ማዕጾ ረጊጦም ሓውስ ስለዝረክዕሉ ኣብቲ ባርዕ ሓሪረን መበል ሳልሳይ ኣቶ ሚልዮን በያኔሩ ን150 ሃዳሙ ተራ እምኒ ኸኣ ምስ ሙሉእ ንብረቱ ብሓዊ ሃሚኾሞ ሰራዊት ደርግ ኣብ ዘን ክልተ ዓድታት ዝቕተል ሰብን ጥሪትን ቀዚፎም ዝቃጸል ገዛውቲ ኣሕሳርን ንብረትን ኣጻፊፎም ያኢ ጅግንነት ተረኺቡ ዘራፍ እናበሉ ናብ ታኼታ ብምስጋር ዕንወትን ራስያን ኣካየዱ እነዚኣውን ብወገን ምብራቕ ናይ ተዓዲ ጀሚሮም ንምዕራብ ኣልጊቦም ሓውረ ኩዕላ ነፈርቲ እውን ከቅድሚ ተኣጋር ሰራዊትን ሓለፋ ኣብ ተዓድን ከባቢኡን ስለ ዝደብደባ ብዙሕ ንዋይ ተደምሰሰ ጉርጃ ወዲ ቀሻ ሃይለ ብምኽንያት እቲ ኣብ ኣስመራ ኣጋጢሙ ዝነበረ ናይ ራዕድን ሽበራን ወፍሪ ናብ ታኼታ ሃዲሙ ክመጽእ እንከሎ ዝተማልኣ ቮክስዋገን መኪና ኣብ ተዓዲ ነይራ ነፈርቲ ክድብድባ ምስ ጀመራ ናብ ጽዕቕ ዝበለ ዒቃታት ዝነበሮ ከባቢ ወሲዱ ኣብ ተሓርሻታት ዓሺጉዋ እንተኾነ ኣብኡ እውን ነተን ነፈርቲ ስለ ዘይተኸወለተን ክሃርማኣ ብዙሕ ደብዳብ ፈቲነን ግን ክጭምት ኣይከኣላን ብሓፈሻ ኣብ ታኼታ ክልተ ሰባት ተቐቲሎም ብግምት ልዕሊ 60 መንበሪ ገዛውትን ብዙሕ ኣሕሳርን ኣንዲዶም ካብቶም ዝተቐትሉ ሰባት ሓደ ኣለምሰገድ ጽገ ዳኛ ላዕለዋይ ቤት ፍርዲ ኮይኑ ኣብ ዓዲ ቀይሕ ዝሰርሕ ዝነበረ እዩ ወለዱ ክበጽሕ ኢሉ ብዕረፍቲ ንታኼታ ምስ መጸዩ ዘይሓሰቦ መዓት ኣጋጢምዎ ብፍላይ ወይዘሮ ተኸኣ ዘርኡ ኣለም ተፈሪ ሃይለን ዝተባህለ ህፃን ውላዳ ሓዚላ ኸላ ኣብ ከባቢ ናይ ሕጂ ዲጋ ዋርሳይ ብጥይት ተቐቲላ እቲ ህፃን ከይተሃርመ ብህይወት ምስ ተረፈ ኣብ ልዕሊ ሬሳ ወላዲቱ ዓንገረር እናበለ ክበኪ ውዒሉ እቲ ኩነታት ምስ ዝሓለ መንእሰይ ሃይለ ዓንደ ገብረ ወልዲ ድሓር ተጋዳላይ ዝርከቦም ሰባት ኣልዒሎሞ ኣለም ተፈሪ ሃይለ ሕጂ ኣባል ቀዳማይ ዙርያ ሃገራዊ ኣገልግሎት ኣብ ሓይልታት ምክልኻል መራሒ ሓይሊ እዩ በየነ ተፈሪ ሃይለን ፍስሓየ ተፈሪ ሃይለን ክልተ ዓበይቲ ኣሕዋቱ ስዋኣት ተጋደልቲ እዮም ኣባል ብርጌድ 51 ስውእ በየነ ተፈሪ ብ1978 ኣብ ዒላ በልዒድ ኣባል ክፍለ ሰራዊት 61 ስውእ ፍስሓየ ተፈሪ ድማ ብ1990 ኣብ ሸባሕ ተሰዊኦም ኣለም ተፈሪ ኸኣ ብረት ስዋኣት ኣሕዋቱ ብምልዓል ሃገራዊ ግቡእ ኣብ ምፍጻም ይርከብ ሃዳሙ ተራ እምኒ ጉላን ታኼታን ጸላኢ ሓዊ ምስ እተወሉ ካብቲ ባርዕ ንሰማይ ንዝዓረገ ጸሊም ትኪ ልክዕ እሳተ ጎመራ ዝነተገ መሰለ ኣብ ሙሉእ ዓድታት ወረዳ ደቂ ድግና ወረዳ ደቡብ ተኽላ ጽልማን ጉሕጫዓን ስለ ዝተረኣየ ኣብዘን ዓድታት እዚአን ዝተኻየደ ዕንወትን ቅትለትን ብሓንቲ መዓልቲ ኣብ ኩለን ወረዳታት ተሰምዐ ሰራዊት ጸላኢ ህዝቢ ንምብስባስ ብጉላ ስለ ዝጀመረ ነበርቲ ተራ እምንን ታኼታን ሃዲሞም ነብሶም ከድሕኑ ንእሽቶ ዕድል ረኺቦም እዮም እንተኾነ እቲ ኩሉ ጓሳን ሓረስታይን ንምዕራብ ገጹ በሪሩ ምስ ወፀ ብዙሕ ምጉስቋል ኣጋጢምዎ እዩ ኣብ ዓድታት ወረዳ ጉሕጫዓ ወረዳ ኣፈልባን ከባቢታት ዓረዛን ፋሕ ብምባል ክሳብ ወፍሪ ጸላኢ ደው ዝብል ኣብ ቤተ ዘመድ ተዓቂቡ ይቐኒዩ እተን ዝተፈናቐላ ስድራ ቤታት ካብ ገዛውተን ክብገሳን ከለዋ ብሃንደበት በሪረን ኣእጋረን ብዝመርሐን ስለ ዝወፃ ኣደ ህፃናት ደቃ ሒዛ በይና ጓሳ በይኑ ኣቦ ኩነታትን ድሃይን ዓዲ ክገብር ካብ ከባቢ ዓዲ ከይረሓቐ ወሰን ወሰን ዕንክሊል ክብል ነንሕድሕደን ፋሕፋሕ ኢለን ተፈላለየን ቀነያ ግን እዘን ተጠቕሳ ከባቢታትን ከምአን ዝኣመሰላ ካልኦት ወረዳታትን ነቲ ኣብተን 3 ዓድታት ዘጋጠመ ድንገት በቲ ንሰማይ ዝዓርግ ብርቱዕ ትኪ ቀልጢፈን ወረ በፂሕወን ስለ ዝጸንሐ ነቲ ካብ ጉላ ታኼታን ተራ እምንን ዝተፈናቐለ ህዝቢ ኣቕመን ዘፍቅዶ ኩሉ ደገፍ ጌርናሉ እተን ዝተፈናቐላ ስድራ ቤታትን ዓድታተን ክምለሳ ኣብ ዝወሰናሉ ዳሕራይ ግዜ እውን ጸላኢ ካብ ድባርዋ ተበጊሱ ብዓዲ በዝሓንስ ኣቢሉ ናብ ዘመር ወፊሩ ኣንጻር ተጋደልቲ ውግእ ስለ ዝኸፈተ ተወሳኺ ስግኣት ፈጢሩ ነይሩ ምኽንያቱ ኣብቲ ናብ ከባቢ ዘመር ዝገበሮ ወፍሪ እውን 20 ገዛውቲ ብሓዊ ተሃሚኹ እዩ ካብኡ እውን ጥሪት እንስሳታትን ስለ ዝዘረፈ ንብረት ስለ ዘዕነወ ካብኡ ዝተፈናቐሉ ህዝቢ ምስ ነበርቲ ዓድታት ታኼታን ከባቢኣን ካብቲ ዝተዓቐባሉ ዓድታት ናብ ዓድታተን ክምለሳ ውሕስነት ኣይነበረንን ብዛዕባአን ዝጣበቕ መንግስቲ ተሳኢኑ ክሳብ ኣብ ቆላ ሰራየ ፋሕ ስለ ዝበላ ንኸቢድ ጸገም ተቓሊዐን ብፍላይ ነበርቲ ዓዲ ጉላ ብዘይካ 5 ገዛውቲ ኩሉ ህንጻታቶም ስለ ዝነደደ ንሓደ ዓመት ኣብ ጸበላን ካልኦት ዓድታትን ኮፍ ብምባል ግዚኦም ኣሕለፍዎ ኣብ ጸበላ ሓሰር የልቦን ኣብ ከባቢ ዝርከባ ዓድታትን ንዓመታት ኣብ ዝጸንሕሉ ግዜ ካብ ዘን ጎረባብቲ ዓድታት ተዋፂኡ ብዝተላኸሎም ቀለብ እኽሊ ተቐሊቦም ነቲ ጸገም ሰጊሮሞ ምኽንያቱ ጸላኢ ነቲ ኩሉ ኣብ ገዛውቶም ዝተኸዘነ ጣፍ ዳጉሻ ዕፉንን መሸላን ኣንዲድዎን ዘሚትዎን እዩ
ተረኽቲ ገዲም ተገደላይ ኃይለ ዓንደ አቶ አብርሃም ወልደ ጋበር አቶ ገብረ መድህን ደብረጽዮን ገብረ ሚካኤል ወይዘሮ መሐረት ንጉሰ ኻሕሳይ አቶ ኢያሱ ሓጎስ ሌተናል ኮሎኔል ግርማጽዮን ዮሐንስ ሐፀይነት አቶ ነጋሲ ገብረ እግዚአብሔር መጽሐፍ ታሪክ ምስክርነት ጽንዓት በተገደላይ ዓንዶም ጸሐፊ ሽመንድ ዕቁባ ሚካኤል ግፍዕታት ስርዓት ህግደፍ ካብ በደላትን ግፍዕታትን ስርዓት ደርግን ኃይለ ሥላሰን ከም ዝገድድን ዝበእስን ብዙሓት ኤርትራውያን ዝኣምኑሉ እዩ ካብ መንግስቱ ኃይለ ማርያም ይኹን ተፈሪ መኮንን ኃይለ ሥላሴ ኣብ ልዕሊ ህዝቢ ኤርትራ ዝፈጸምዎ ኣደራዓት ድማ ውልቀ መላኺ ኢሳያስ ኣፈወርቂ ዘፈጸሞን እንከዓ በደላት ኣደራዕን ከም ዝበዝሕ ኣየማትእን እዩ እዚ ድማ መዓልቱ ሓልዩ ክጽሓፍን ክትረኽን ምዃኑ ግድን መስርሕ ህይወት ዓለምና እዩ ታሪኽ በሊሕ ሴፍ እዩ ከቶ ድማ ኣይምሕርን እዩ እቲ ንደርግን ስርዓት ኃይለ ሥላሰን ካልኦት ጨቆንቲ ገዛእቲ ዘይነሓፈ ተረኽን ታሪኽን ኣብ ኣባይና ስርዓት ኢሳያስ በፂሑ ኣይዕጸፍን እዩ ኣቱም እንከዓ ግፍዕታትን መከራን ዝበጽሓኩም ዘለኹም ኩልኹም መርትዖታት ክትሕዙን ምስክርነት ክትገልፉን ጊዜ ይጠልበኩም ኣሎ ስለዚ ሃየ ንምስናድ ሓቀኛ ታሪኽና ንለዓል ክንብል ንፈቱ ሰላም በርሀ ወልደ ማርያም ቀንዴል ቀንዴል